ጽሕፍቶ ህይወት ኣብ መድረኽ። ጽሕፍቶ ህይወት ኣብ መድረኽ። ሰላም፣ ከመይ ትኾኑ ተኸታተልቲ ክራር መዘናግዒ ማእከል፣ ክራር ኢንተርተይንመንት? ክራር መዘናግዒ ፈነወ ብሓውና ሞያዊ ሙዚቃ፣ ደራፋይ፣ ከምኡ እውን በዓል ቤት ማለት ወናኒ ስቱድዮን ቀራጻይን ኣማኑኤል በረኸት ዝካየድ ፈነወ እዩ። ክራር መዘናግዒ ፈነወ፣ ክራር ኢንተርተይንመንት፣ ኣብ ዌብሳይት krar.de፣ ኣብ ገጻት ፌስቡክ፣ ከምኡ እውን ኣብ ዩቱብ ቻነል ክትረኽብዎ ትኽእሉ። ክራር መዘናግዒ ፈነወ ዝበዝሕ ፍርያት ንጽል ዜማ፣ ደርፍታት፣ ሓጸርቲ ድራማታት፣ ጽሑፋት፣ ናይ ገዳይም ኣውራ እኳ ንምትብባዕ ጀመርቲ ሞያውያን ስነ ጥበብ ተኲሩ ዝሰርሕ ፈነወ እዩ። ንሎሚ ኣብ ክራር መዘናግዒ ፈነወ ብተበግሶ ሓደ ገዲም ሞያዊ መድረኻት ስነ ጥበብን ዋና ገዛ ኣማኑኤል በረኸትን ጽሕፍቶ ህይወት ኣብ መድረኽ ብዝብል ኣርእስቲ መጀመሪ ናይ ተኸታታሊ መደባት ከነቕርብ ኢና። ኣጋጣሚ ኮይኑ ተኸታታሊ ምርኢት ጽሕፍቶ ህይወት ኣብ መድረኽ ምስ በዓል 8 መጋቢት ኣህጉራዊ መዓልቲ ደቂ ኣንስትዮ 2021 ኣጋጢሙ ኣሎ። ጀማሪ መደብና ገዲም ሞያዊ መድረኽ ስነ ጥበባት ጽሕፍቶ ህይወቱ ኣብ መድረኽ ብደርፊ እዩ ጀሚሩ። እኳ ደኣ ብወፈያ ደርፊ ንዕዙዝ ሓርበኛዊ ኣበርክቶ ኤርትራዊት ጓል ኣንስተይቲ ኣብ ገድሊ ንናጽነት። ንስማዓዮ። ኳና ኩሉስ ንቒት ሓበን ስምኪ ልዋም ልዋም ሰገን ጸላኢኺ ዓይኒ ደፈን ልዋም ሰገን። ዘይትድፈር ሓራስ ነብሪ ወትሪ ቅድሚት ወርወሪ ተጻባቲ ክትኩስሪ ከተብሪ። ፋና ኩሉ ኣስናቒት ሓበን ስምኪ ልዋም ልዋም ሰገን ጸላኢኺ ዓይኑ ይደፈን ልዋም ሰገነይ። ዘይትድፈር ሓራስ ነብሪ ወትሩ ቅድሚት ትውርወሪ ጸላእትኺ ንኽትቀብሪ ልዋም ሰገነይ። ፋና ኩሉ ኣስናቒት ሓበን ስምኪ ልዋም ልዋም ሰገን ጸላኢኺ ዓይኑ ይደፈን ልዋም ሰገነይ። ሙዙዝ ኣካላትኪ ምኩር እዩ ተሪር ግርማ ተሰሊሙ ብዕጥቂ ዝናር ሓገዝ ንጉዕዞኺ ቁምጣ ወዲኺ ጊተር ምስ ሓነቐ ትዳናጉኺ ተጽርዮ ዕለተ ሞት ጸላእትኺ። ደጊም 36 ዓመት ዘቑጸረ ደወል ድምጺ ናይ ሓደ ሽዑ መንእሰይ ጀማሪ መድረኻት ስነ ጥበብ እዩ። ኣብ ግንባራት ናቕፋ፣ ብፍላይ ከኣ 1985 ኣብ ሃዋህው ጽምብል ዓወት ምትሓዝ ከተማ ባረንቱ፣ ካብኡ ክሳብ ምስናድ ኣብ ናይ ድምጺ መዝገብ ናይ ሽዑ ማእከላይ ጉጅለ ባህሊ ኣብ ውድብ ኣብ ዓራግ ሳሕል። እዚኣ ኸሌ ውራይ ኣተወት ተዳሎ ኾነ ሒዝካ ድፋዓት ወዮም ኣራዊት ወርዶም መዓት። እስኪ ማህደር ተዘክሮታትና ንፈትሽ ወይ ከኣ ንገምት። እዚ ናይ ቅድሚ 36 ዓመት ወናም ደራፋይና ካብቶም ገና ሕጂ እውን ጎባልል መድረኽ ካብ ዘለዉ ሞያውያን ስነ ጥበበኛታትና እዩ። መን ክኸውን ይኽእል? መረዋሕ ድምፂ ሙሉጌታ በይን ወዲ ዛገር ብዛዕባ እዚ ደራፋይና ዳርጋ ናይ ቅድሚ 40 ዓመት መሳጢ ተዘክሮታት ኣለዎ፣ ከዋግዓና እዩ። እስኪ ነፍሲ ወከፍና ኸዓ ማህደር ተዘክሮታትና ንፈትሽ ወይ ንገምት። መን ክኸውን ይኽእል እዚ ደራፋይ እዚ? ስም ክልዋም ልዋም ሰገን ጸላኢኺ ዓይኒ ደፈን ልዋም ሰገን። ስም ክልዋም ልዋም ሰገን ጸላኢኺ ዓይኒ ደፈን ልዋም ሰገን። መልስታትኩም ኣብ krar.de ወይ ገጻት ፌስቡክ ክራር መዘናግዒ ፈነወ ሳንዱቕ መልእኽቲ ብውሽጢ ኣቐምጡልና። ኣብ ተኸታታሊ መርኢት ጽሑፍቶ ህይወት ኣብ መድረኽ ካልኦት ነቕርቦም ሕቶታት እውን ክህልዉ እዮም። ብመጠን መልስኹምን ተሳትፎታትኩምን ከኣ ቀዳማይ፣ ካልኣይ፣ ሳልሳይ እናበልና ክሳብ 10 ደረጃታት ብልጫ ስልማት ወይ ከዓ ሽልማት ክንህብ ኢና። ጀማሪ ጽሑፍቶ ህይወት ኣብ መድረኽ ኣብ ቀረባ መዓልታት። ኣካ ሰጣሕክዮም እጽማይ ዝሓለል ልዋም ሓፈስክዮ እጽማይ ዝሓለል ኣካ ሰጣሕክዮም ብጽማይ ዝሓለል ልዋም ሓፈስክዮ እጽማይ ዝሓለል።